ቤት ትምህርተይ፣ ቤት ትምህርትኹም፣ ቤት ትምህርቲ ኩልና። ትዝታይ ከሐድስ ብጾተይ፣ እታ ኣደ መኣዲ ፍልጠተይ፣ ቤት ትምህርትና ኣብ በረኻ፣ ቀለም ዘይኣኽሎ ታሪኻ። ፈቖዶ ስራሕ ዘለኹም ናይ ትማሊ ዕሸል ሎሚ ፍረ፣ ክመልሰኩም ዶ፣ ክመልሰኩም ዶ ንሳሕል ቤት ትምህርቲ ሰውራ ዘኪረ። እንቋዕ ደሓን መጻእኩም። ቅንያቱ ቅንያት በዓል ናጽነት እዩ። ንመበል 29 ዓመት በዓል ናጽነትና ከነብዕል ኢና። ንብምሉእኩም ርሑስ በዓል ናጽነት። ነዚ መደብ እዚ ናብ ቤት ትምህርቲ ሰውራ ተመሊስና ብዛዕባ ቤት ትምህርቲ ሰውራ ኢና ከነዕልል መሪጸዮ። ንሕና ቤት ትምህርቲ ሰውራ ንፈልጦ ኢና፣ ነቲ ካልእ ሰብ ግን ብዛዕባ ቤት ትምህርቲ ሰውራን ብዛዕባ ዝዓበናሉን ዝሓለፍናዮን ኩሉ ናትና ታሪክ ህይወትና ወይ ናትና ተመክሮ ንኻልኦት ንምንጋር፣ ምስቲ ቤት ትምህርቲ ሰውራ ምልላይን ኢለ ዝሓሰብክዎ ነገር እዩ። ብምሉእኩም ብሃናጺ መንገዲ ተቐቢልኩምኒ፣ ከምዚ ኢልና እውን እንዳተኣራረምና እንዳሰራሕና ቀኒና። ንብምሉእኩም የመስግነኩም። ርሑስ በዓል ናጽነት። ንሕና ነንሓድሕድና ወላ ንፋለጥ፣ እቲ ካልእ ሰብ ኣይፈልጠናን እሞ ብምልላይ ክንጅምር። ፋጥና ናባኺ። ናፓል ቦምባን ክዘንብ፣ ከም ዓበይቲ ስኒ ምንካስ፣ ሓዘን ሓጎስ ክንቋደስ። ኣየወ ምረት። ኣነ ብ1976 ኣብ ቤት ትምህርቲ ሰውራ ተሓዊሰ ማለት እዩ። እቲ ቤት ትምህርቲ ኣነ ጀሚሩ እዩ ጸኒሕኒ፣ ኣብ ዜሮ ዝበሃል ቦታ እቲ ቤት ትምህርቲ ጀሚሩ እዩ ጸኒሕኒ። ብውሑዳት ቆልዑት ጀሚሩ እዩ ጸኒሕኒ። ዳሕራይ ኣነን ካልኦትን ተወሲኽናዮ እቲ ክሳብ ምዝላቕ ማለት እዩ። ኣብ ቤት ትምህርቲ ሰውራ እቲ ትምህርተይ ጀሚረ ማለት እዩ። እታ ኣጀማምራ ከምዚ እዩ ዝመስል። ኣነ ሳባ ተስፋ ይበሃል። ንሕና ዋላ ምስ ስድራና ምስ ኣቦይ ተዘይወፃኹ፣ ኣቦይ ኣብኡ ኣብቲ ገድሊ እዩ ነይሩ፣ 76 ወፂኡ። ንዕኡ ክንርኢ ኢልና ሓራ ከተማታት ኣብ ደንጎሎ ነርና ማለት ርኢናዮ ክንምለስ ኢልና ኢና ወፂና። ካብኡ ግን ምስቶም ማሕበራዊ ጉዳይ ተዘራሪቡ ንዜሮ ዝበሃል ከምቲ ሓንቲ ወይ ዝበልኩኺ ንዜሮ 77 ኣቲና ማለት እዩ። ካብኡ እቲ መጀመርታ ናፍቆት ኣለካ፣ ካብ ስድራኻ ተፈሊኻ፣ ንዕኡ እውን ነቦና እውን ኣይንፈልጦን ኢና። ንሱ ተፈሊና ብንኣሽቱና ከለና ተፈሊስና ስለ ዝኸደ፣ ደሓር ግን ብ1978 ሓራ ዝነበረሉ ከተማታት ምስ ምዕባይ ሓፍተይ ማለት እዩ፣ ናብ ዜሮ ዝበሃል ትምህርቲ ማለት እዩ፣ ናብኡ ተጸንቢርና። ከምዚ ዝበለቶ ፋጥና ንዓና እኳ ብዙሕ ዝበሉ ተምሃሮ እዮም ጸኒሖምና፣ ኣብኡ ተጸንቢርና ማለት እዩ። ቢንያም እምባየ ነጋሲ ይበሃል። ኣብ መጀመርያ 1971 እየ ናብ ቤት ትምህርቲ ሰውራ ተሓዊሰ። ተሓወስኩሉ ቦታ ከዓኒ ዓራርብ እዩ ነይሩ። መጀመርታ ምስ ብምልኦም ስድራይ 77 ምዝላቕ ክኾን ከሎ ምስ ብምልኦም ስድራይ እየ ወፅየ። እዚ ህፃናት ስለ ዝነበርና ሽዕኡ ኣብ እንዳ ህዝቢ እዮም ነይሮም ስድራና። እቲ ኩሉ ገልጠምጠም ናይ ጉዕዞ ምስ ሓለፈ ኣብ ጀልሃንቲ ምስ በፃሕና ግን ኣብ እንዳ ህፃናት እየ ተፀንቢረዮም። ኣብ እንዳ ህፃናት እየ ነይረ። ካብ ጀልሃንቲ ምውፃእ ኮይኑ ንውፁ ተባሂልና ካብ ጀልሃንቲ ክንወፅእ ከለና ምስ ስድራና ኢና ወፂና። ኣብ ቤት ትምህርቲ ሰውራ ምስ ቤት ትምህርቲ እንዳ ህፃናት ተፀንቢርና ኢና ወፂና። ብግልዕ ጌርና ኢና ሓሊፍና። ቤት ትምህርቲ ሰውራ ኣብ ዓራርብ ኢና መስሪትናዮ። እቲ ዓራርብ ዝበሃል ቤት ትምህርቲ ሰውራ ብኡ ጌርና መፂና ኢና። 81 ንኸውን ኣሎ። ማለት እዩ። ሽዑ ድዩ 81 ድዩ ብጀልሃንቲ ምስ መፃና? እወ፣ ከምኡ ኸውን ኣሎ። ዳርጋ 81 ኣብ ምጅማሩ፣ 80 ምውዳእ እዩ ካብ ጀልሃንቲ ንወፅእ ነይሩ። ወፂና፣ እወ። ምሕረተኣብ? ኣነ ኸዓ ምሕረተኣብ በርሀ ዮሃንስ ጀቤ ይበሃል። ንቤት ምሰራ ኣብ 1981 ህፃን ከለኹ ምስ ኣደየ ንቤት ምሰራ ኣትየ። ኣቦይ ኣቐዲሙ እዩ ኣብቲ ገድሊ ነይሩ። ካልኦት ኣሕዋተይ ከዓ ቅድመይ ኣብቲ ቤት ምሰራ ፀኒሖም ማለት እዩ። እታ ስድራ ከምኡ ኢላ እንዳተጠራቐመት እንዳተጠራቐመት ዳርጋ ኣብ ሳሕል ተኣኪብና ማለት እዩ። ምስ ኩሎም እቶም መተዓቢትና ምስ ገሊኦም ኣይፋለጥን እየ ነይረ። ኣብ ሳሕል እየ ፈሊጠዮም ማለት እቶም ባዮሎጂካል ናተይ ብራዘርስ ማለት እዩ። እቶም ቤት ምሰራ ምሳይ ዝዓበዩ የሕዋተይ ድማ እዞም ዝረአየኩም ዘለዉ እቶም ብዙሓት ድማ ኣብኡ ጸኒሖምኒ። ኣብ 1991 ወርሒ ክንደይ ምዃኑ ርግጸኛ ኣይኮንኩን። ኣብኣ ኣቦይ ኣረኪብኒ ከይዱ። ኣደይን ኣቦይን ዳርጋ ብሰንከይ ተባኢሶም ነይሮም። ምኽንያቱ ኣነ ሕሳስ ልደ ስለ ዝነበርኩ፣ ንእሽተይ ስለ ዝነበርኩ፣ እዞም ደቀይ ኩሎም ቤት ምሶራ ኣትዮም እሞ፣ እዚ ግን ምቕሊ ክኾነኒ ምሳይ ይጽናሕ ምስ በለቶ ኣደይን ኣቦይ፣ ከየንውሓልኩም ትዕላል፣ ኖ፣ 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 እዚ ናይ ግድን ቤት ምሶራ ክኣቱ እዩ ምስ በላ፣ ኣብዚ ዝኾነ ጎንፂ ተፈጢሩ ኣብ መንጎ ኣደይን ኣቦይን። ድሕሪኡ ከም ቀሽን ከም ሸኽን ከም መራሕቲ ሃይማኖትን ኮይኖም ዝዓርቅዎም ዝነበሩ ኣባላት ማሕበራዊ ጉዳይ ነቦይን ነደይን ኣይፋሉ፣ ደሓን ከምዚ ማለቱ እዩ፣ ከምዚ ክኸውን ኣለዎ ኢሎም ዓሪቖም ሓዳሮም ክቕጽሉ ገይሮሞም። ንሱ ናብ ገድሉ፣ ንሳ ናብ እንዳ ህዝቢ፣ ኣነ ናብ ቤት ምሶራ። ከምዚ ኢልና ከዓ ምሳኹም ብፍቕሪ ነቢርና፣ ክሳብ ሕጂ ከዓ ኣለና። የቐንየለይ። ኣነ ከዓ ዮዲታ ኣስመሮም ይበሃል። ብ1976 ምስ ኣደይ ምስ ሰለስተ ኣሕዋተይ ንሜዳ ወፂና። ብ1983 ከዓ ናብ ቤት ምሶራ ኣትየ። ትርሓስ ክፍላይ ይበሃል። ብልክዕ እቲ ዕለት፣ እቲ ግዜታት ገለ ጌጋ ክልኣለይ ኣይዝክሮን እየ ከይጋገ። ምኽንያቱ ንእሽተይ ኣዝየ ህፃን ነይረ። ካብ ዓዲ ማለት እዩ ኣቐዲሙ፣ እታ ታሪክ ናይታ ስድራ ቤት ኣቐዲሙ ኣቦይ ኣብቲ ገድሊ እዩ ነይሩ። ስለዚ ኣብቲ ከባቢ በዚ ካርነሽም ገለ ዝነበርና፣ ከካም ስድራ ቤታት፣ ከክልተ ህፃናት ይኺዱ ንቤት ምሰውራ፣ ክዓብዩ ምስ ተባሃለ ኣነን ምዕባይ ሓፍተይ ፊዮር ክፍላይ ከም ታሪክ ከም ዝነግሩኒ፣ ጓል 3 ዓመት ኣቢለ ነይረ። ስለዚ ብጣዕሚ ክትዝክሮ ከቢድ እዩ። ተሓንጊረ፣ ከይደ። ሽዕኡ ምስ ዮዲት ቁሩብ ክመፀኒ ፀኒሑ ቁሩብ ዝኽርታት ኣብ ተደተጋጌ ኣብ በዓል ጀልሃንቲ በዓል ግልዕ ገለ ቢልና ኣብታ ጉዕዞ እየ ተሓዊሰ እየ ዝብል ኣነ። ብዝኾነ ግን ካብዚ ዕድመ እዚ እየ ካብ ስድራይ ተፈልየ። ካብታ ሰዓት እቲኣ እኒኦ ከዓኒ ምስ መታዓቢተይን ኣሕዋተይን ቤት ምሰውራ ብምልኦም ማለት እዩ። ዓብየ ክሳብ ከም ኩሉና ኣተኣታትዋና ዳርጋ ምስ ስድራኻ ንሜዳ ትወፅእ ካብ ከምኡ ዝተበገሰ እዩ ንቤት ምሰውራ መፂና እሞ ምስቲ ኩሉ ዝነበረ ህይወት ቤት ትምህርቲ ሰውራ፣ ቤት ትምህርቲ ሰውራ ንዓናስ እንታይ እያ ንብል? እንታይ እዩ ንዓና ቤት ትምህርቲ ሰውራ? ቤት ትምህርቲ ሰውራ ንዓይ ናይ መጀመርታ ቤት ትምህርተይ ማለት እዩ። ሰብ ክጅምር ከሎ ህፃን ብመዋእለ ህፃናት ጅምር፣ ደሓር ከዓ ቀዳማይ ክፍሊ እናበልካ ከምኡ እናቀፀልካ ኢኻ ትኸይድ። ንዓይ ኩሉ ነገር እቲ መዋእለ ህፃናተይ፣ ናይ መጀመርታ ትምህርተይ፣ ናይ መጀመርታ ካብ ስድራይ ተፈልየ ካልእ ሕብረተሰብ ኤርትራ ምስኡ ዝተጠርነፍኩላ ስለ ዝኾነት ንዓይ ቤት ትምህርቲ ሰውራ ከምዚ ካልእ ሰብ፣ ናቱ ሕብረተሰብ ናተይ ሕብረተሰብ ማለት እዩ። ናተይ ኩሉ ናተይ ክብሎ ዝኽእል ነገር ንዓይ ቤት ትምህርቲ ሰውራ እያ። ኩሉ እዚ ሕጂ ዘለኽዎን እቲ ሽዑ ዝነበርክዎን ገና ኩሉ ነገር ናይ ቤት ትምህርቲ ሰውራ እዩ እሞ ቤት ትምህርቲ ሰውራስ ኩሉ ኣነ ዘለኽዎን ዝነብሮ ዝነበርኩን ሕጂ ዝኸዶ ዘለኹ ኣካይዳ ኩሉ ንዓይሲ ናተይ ሓደ ሕብረተሰብ ምስ ኩሎም እቶም፣ ኣቐዲሞም ይኹኑ ድሒሮም ዝመፁ መተዓቢተይ ተማሃሮ ቤት ትምህርቲ ሰውራ፣ ንሶምሲ ናተይ ሕብረተሰብ እየ ዝብላ ቤት ትምህርቲ ሰውራ። ናተይ መሰረት፣ ናተይ ናይ ኣተዓባብያ፣ ናይ ኣተሃናንፃ፣ ናይ ልቦና ቦታ ገይረ እየ ዝወስዳ። እቲ ቤት ትምህርቲ ሰውራ ዝበሃል ንዓይ ከም ሓቂ ስድራ ቤት ፋሚሊ ናተይ ማለት እዩ። ምስ ኣቦና ይዓበና፣ ምስ ኣዴና ይዓበና፣ እቶም ኣብኡ ዘለዉ መምሃራንና፣ እቶም ኣብኡ ዘለዉ ኣለይትና፣ ከም ኣቦናን ኣዴናን፣ እቶም ኣብኡ ዘለዉ ተምሃሮ ከም ኣሕዋተይ ክሳብ ሕጂ ኣነ፣ ቤት ምሰውራ ዝበሃል ልበይ ውድቕ ይብለለይ። ኣለዋ ገዲፍናየን ዝወፃን ኣሕዋተይ ከም ኣሕዋተይ ከማን ኣይርአን። ምክንያቱ ምስአን ዝዓበኹሉ፣ ምስአን ዝተማየጥኩሉ፣ ምስአን ዝተፃወትኩሉ ስለ ዘይብለይ ከም ኣሕዋተይ ገይረስ እታ ናይ ሽም ኣቦ እየን ኣሕዋተይ እምበር ንዓይ ኣሕዋተይ ኩላትኩም ኣብዚ ዘለኹም፣ ሕጂ ቤት ትምህርቲ ሰውራ ንዓይ ናይ ብሓቂ ክስታይ እያ። ንክትገልፆ ከቢድ እዩ ማለት እዩ። ቃላት እውን ክረኽበሉ ይክእል እየ፣ ግን፣ ከምዚ፣ ደቂ ዓባይ ድስቲ ኢና ንበሃል በቲ ንብሮ ኣፀዋዕና። እስከ ድስቲ ምበልኳ ምስለካ ኣነ፣ ድስቲ ምበልኳ። ከምዚ ኮሚደረ፣ ሽጉርቲ፣ ኩሎም ዓይነት ቀመማትን ገለመለን ገለ ኢኻ ትሕቢቶም ቀመማት ዝበሃሉ ዘለዉ እቶም ብሄራት ንበሎም፣ እቲ ዝተፈላለየ ዓይነት፣ ካብ ብዙሕ ዓይነት ሕብረተሰብ ዝመፀ፣ ካብ ብዙሕ ደረጃት መናብሮ ዝነበሮ፣ እታ ቤት ትምህርቲ ንዓይስ ድስቲ እያ ወይ ድማ ኣደ ገይረ ከዓ ምወሰድኳ። ምክንያቱ፣ ኪኖ የለን በቃ። ኣደ ነው። ኣንታ ስድራይ ኣይፈልጣን እየ። እታ ናተይ እታ ኣነ ዝውና ባዮሎጂካል ፋሚሊ ወይ ድማ ስድራ ክሳብ ክንዲ እቲ ኣዕሚቐ ምስኣ ዘሕለፍኮ ነገር ኣይፍለጠንን። እቲ ዝዓበየ ዝበዝሐ ግዜ ኣብዛ ቤት ትምህርቲ እዚኣ ምስዞም መተዓቢተይ ኣሕሊፈ። ስለዚ ቤት ትምህርቲ ሰውራ ንዓኻ እንታይ እያ ተልክኒ? ኣዝያ ዓባይ ብልጽቲ ተዛናቢት ወይ ድማ ኣዝያ ዓባይ ጽብቕቲ ብልጭልጭ ትብል ድስቲ ከኣ ምበልክዋ። ኣቐድም ኣቢልኪ ብናይ ኣበባ ሃይለ ደርፊ ጀሚርክልና ጸኒሕኪ። ሕሰም ዶ ኮይኑ ድናፈቕ፣ ሕውነት እባ ነይሩ ዶ ምዉቕ ትብል ኣብታ ናይ ኣበባ ሃይለ ክስታይ ኣላ። ቤት ትምህርቲ ሰውራ ማለት ብዛዕባ መን ኢኺ ትሓቲ ደለኺ? ኣኽበረት ኣብዛ ሰዓት እዚኣ ኣደ ኮንኪ ኢኺ። ንደቅኺ ኣኽበረት ንዓኹም እንታይ እያ ኢለ እየ ድሓቶም ደለኹ። ከምኡ እዩ እቲ ሕቶ ንዓይ ክትሓትኒ ከለኺ። ንዓይ ጥራሕ ዘይኮነ ንብሙሉእ ነዞም ኣብዚ ከምኡ እዩ። ንቤት ትምህርቲ ሰውራ መግለጺ ኣይረኽበሉን እየ ኣነ። ቤት ትምህርቲ ሰውራ መሰቦይን መሰደይን ልክዕ ከምቲ ኩሎም ክገልጽዎ ዝጸንሑ ኩልና ተመሳሳሊ ታሪኽ ኣለና። ከምቲ ኩሎም ክገልጽዎ ዝጸንሑ ምስ ስድራና ኢና ነቲ ሰውራ ተጸንቢርናዮ። ኣቦይ ኣቐድም ኣቢሉ ወጺኡ ስለ ዝነበረ፣ ኣጋጣሚ እውን ብጭብጢ ዝተሰነየ ዕላላት ነዕልል ስለ ዘለና ኣብዚኣ ንሃለት ናይ ሓርበኛ 77 ወርሒ 9 እዩ ኣቦይ ወጺኡ ዝተሰለፈላ ዕለት ማለት እያ። 77 ቀዲሙና ወጺኡ ስለ ዝነበረ እታ ከተማታት ሓራ ክኾና፣ ሓራ ምስ ኮና ኣደይ ነቦይ ክትርኢ ኢላ ወጺኣ፣ ብኡ ኢና ንሕና ነቲ ገድሊ ተጸንቢርናዮ። እዚ እዩ ኣዋጻጻይ ናብቲ ቤት ትምህርቲ ሰውራ። እታ ናይ ብሓቂ ኣደይ ሒዛትኒ ድወጸት ኣውጺኣትኒ ጥራሕ እያ እምበር ኣይትፈልጠንን እያ ብድሕሪኡ። ኣነ መዞም ኣብዚ ተኣኪብና ዘለና ኣሕዋት ብመንፈስ ምሳና ኣብ ክልና ደለዉ፣ ምሳና ደለዉ፣ ምስኦም እየ እዚ ብሰንሰለት እየ ዓብየ መዚኦም። ቤት ትምህርቲ ሰውራ እንታይ እዩ ንዓኺ? ኣይፈትዋን እየ ከማን፣ ከም ሕቶ እውን ኣይፈትዋን እየ። ኣይደልን እየ ክሕተታ። እንታይ እዩ ንዓኺ ሲ? እንድዕ መግለጺ ዶ ንሓደ መግለጺ ዶ ይብሉ ነገር እዩ። ቤት ትምህርቲ ሰውራ ንዓይ እንድዒ፣ እንድዒ፣ እንድዒ ኢለ ክሓልፎ ደስ ዝብለኒ። ቤት ምሶራ ንዓኻ እንታይ እያ እንድሕር ኢልክኒ ኣኽቢር፣ ኣብታ ዘለኻያ ስድራ፣ ኣብቶም ዘዕብዩኻ ኣቦኻን ኣዴኻን እንታይ መሲልካ ንኽትወፅእ ቅርፂ ናቶም እዮም ዘትሕዙኻ ማለት እዩ። ምክንያቱ ንስኻ ህፃን ኮንካ ጻዕዳ ኣእምሮ ኣለካ። እታ ስድራ ብዝበለትካ ወይ እታ ስድራ ዝለኸየትካ ሕብሪ ኢኻ ትሕዝ። ኣብ ህፃንነተይ ዝተፀንበርክዎ ቤት ምሶራ ሓደ ንስድራ እዩ። ነቶም ናይ ብሓቂ ወለደይ ረሲዐዮም እየ። ምክንያቱ በቲ ቅርፂ ናይቲ ሰውራ እየ ከይደ። ሕጂ ቤት ምሶራ ንዓይ ናተይ ፐርሰናሊቲ ዝተሃንፀሉ ማህፀን እያ። ከምዚ ቢናም ባየ ዝበላ ኣብ ኤርትራስ ቤት ምሶራ እንታይ እያ ተትብልኒ ነርክ ንዓይ እታ ዝበዝሐት ዝወለደት ኣደ እያ ማለት እዩ። ንሕና ብተወራራሲ ጠባይ ኢና ዓቢና። ምክንያቱ ኣነ ናይ ስድራይ ጠባይ የብለይን። ንገዛይ ኣይመስልን እየ፣ ነቦይ ኣይመስልን እየ። እቶም ብሓንሳብ ኣብኡ ዝዓበና ህፃናት ብተወራራሲ ጠባይ ኢና ዓቢና። በታ እቲ ውድብ ዝደልያ ጠባይ፣ ኣይትዓምፅ፣ ኣይትሓሱ፣ ኣይትስረቕ። ምስ መዘናኻ ክትበኣስ ከለኻ ከማን ሑፃ መሪፅካ ተበኣስ። ሑፃ መሪፅና ንበኣሰሉ ዝነበርና ግዜ ነይሩ። ዋላ እቶም ካባና ዝዓበዩ ሲ ኣብ ሑፃ የባእሱና። ስለምንታይ እዮም ኣብ ሑፃ ዘባእሱና ነይሮም እንድሕር ኢለ፣ ኣነ ሕጂ ምናልባት ልቢ ኣብቂለ እንድሕር ኮይነ፣ ርግፀኛ ኮይነ ኣነ ልቢ ኣብቂለ ክብል ኣይክልን እየ። ምናልባት ግን ልቢ ኣብቂለ እንድሕር ኮይነ፣ ነቲ ድሕሪት ተመሊሰ ክሓስቦ ከለኹ፣ እቲ ሽዑ እንጠውየ ዘለኹ፣ ቂመ ኣለኹ ዝብሎ ነበርኩ፣ ኣተዓብያ ኣብዚ ሕጂ ከለኹ ጽቡቕ ዓይነት ፐርሰናሊቲ ገይሮም እዮም የዕብዮምና። የሐንቂቖምና እዮም ከማን እብል ኣነ። ሕጂ ቤት ምሶራ ንዓኻ እንታይ እያ እንድሕር ኢልክኒ፣ ወለደይ ኣይዝክርን እያ ንጥኒ። ንወለደይ ሰኣን ኣይፈልጦም እየ፣ በቃ ኣይናፍቕን እየ ከማን። እቲ ሓቂ። ኣቦይ፣ ኣደይ፣ የሕዋተይ ገለ መለስ ልዕሊ እቲ ቤት ምሶራ፣ ልዕሊ እቶም ምሳይ ደቂሶም ተነጺፎም ዝዓበዩ ሰባት ኣይናፍቖም እየ። ኣብ ቤት ምሶራ ኣኽበረት ጓል ጋንታይ ነይርኪ ስኺ ንዓይ ክዳን ክሕጸብ ከሎ ጥራሕና ንድቅስ ነይርና። ጥራሕኺ ደቂስኪ ከም ዘለኺ ኣብ ጥቓይ ጥራሕኺ ምዃንኪ ከማን ኣነ ኣይፈልጥን እየ ነይረ። ክሳብ ከንድዚ ገርህታት ገይሮም እዮም የዕብዮምና። ህፃን ከዓ ብግርህነት ክዓቢ ኣለዎ። ስለዚ ቤት ምሶራ ንዓኻ እንታይ እያ እንድሕር ኢልክኒ፣ ኣይ ካንት ክገልፃ እውን ኣይክእልን እየ፣ ተፀግመና እያ። ስድራ እያ ንዓይ፣ ቤት ምሶራ ስድራ እያ። ክሳብ ዓብየ፣ ወላ ዓብየ ዕለተ መርዓይ ክግበር ከሎ ንኣብነት ሲ፣ ቤት ምሶራ ጥራሕ እዮም ነይሮም ኣብኡ። ዳርጋ እቶም ዝበዝሑስ ቤት ምሶራ እዮም እቶም ዝፈልጡኒ ንዓይ። ታንታ ነዚ ተዋሳኣይ ሲ፣ ስምዓኒ እንዶ፣ እዚ እንታይ እዩ፣ መርዓ ድዩ ዋላስ ፌስቲቫል ናይ ቤት ምሶራ እዩ? ቤት ምሶራ ግን ንዓኻ እንታይ እያ እንድሕር ኢልክኒ፣ ናተይ ፐርሰናሊቲ ዝተሃንፀሉ ማህፀን እያ። ንዓና እኮ፣ ልክዕ ከምዚ ኣዴኻ ኣብ ሰለፋ ኣደቂሳ ሓኺኻ ተደቅሰካ፣ ፅንፅዋይ እንዳነበሩ፣ ሙዚቃ እንዳነበሩ፣ ብእንግሊሽ መን የንብበልኩም? ኩስቶ የንብበልና፣ ኩስቶ የንብበልና ተባሂልና ዝዓበና ሰባት ኢና። ክንድቅስ ከለና ኣኽበረት ግርማይ ዝክሪ ተኾንኪ ኣብ ነጥቢ 2 ኣኽበረት ግርማይ እንድሕር መጀመርታ ጀሚርኪ፣ ድሕሪ ምሕርቲ ኣበርሀ ይድቅስ። ድሕሪ ምሕርቲ ኣበርሀ ኣዜብ ገብረኪዳን ትድቅስ። ድሕሪ ኣዜብ ገብረኪዳን መለስ ገረዝጊሄር ትድቅስ። ድሕሪ መለስ ገረዝጊሄር ፍርቱና ሓድጉ ትድቅስ። ድሕሪ ፍርቱና ሓድጉ ኢሳያስ ኪዳነ ትድቅስ። ድሕሪ ኢሳያስ ኪዳነ ኣድያም ሰመረ ትድቅስ። ስለምንታይ እዮም ከምዚ ዝገብሩ ነይሮም? እቲ ሽዑ ግዜ እኮ የጨንቑና ኣለዉ ኢልና እውን ንሓስብ ነርና ንኸውን። ምስ ዓበና ሕጂ ግን ቀሊል ኣይኮነን። ምናልባት ተዛሪበ ክኸውን ይኽእል እንድየ፣ ግን ከምዚ ናይ ዮዲት እንድዒ ምባል ይሓይሽ። እንድዒ ኣብ ሕልናኻ እዩ ትኽስታይ፣ ክትዛረበሉ እውን ኣይትኽእልን ኢኻ። የቐነለይ። እንድዒ ደይብላ ጀቢ ሓወይ፣ ወዲእካዮ እንዲኻ ኩሉ። ኩሎም እዞም ኣሕዋተይ ኢሎሞ እንድዮም፣ ግን ኣነ ኸዓ ቁሩብ ክብል ካብቲ ብዙሕ ቤት ትምህርቲ ሰውራ ስድራ፣ እሞ ኸዓ ስድራ ብስድርኡ ኸዓ ንፉዓት ኣቦ፣ ብንፉዓት ኣደን ኣቦን እትመሓደር ኣደ ወይ ስድራ ምስ በልክዋ ነይረ ንቤት ትምህርቲ ሰውራ። ንደቃ ብትምህርቲ፣ ብስነ ስርዓት፣ ብስፖርቲ፣ ብኩሉ ኮታ ነቲ ንውሉድ ደድልዮ እትኩስኩስ ስድራ ቤት፣ ኣዝያ ንፍዕቲ ስድራ ቤት ምበልክዋ። ጀበ ክዛረብ ከሎሲ ናይ ብሓቂ በቃ ከምዚ ኣብ ስምዒት ኣትየ ጸኒሐ። ቤት ትምህርቲ ሰውራ እንታይ እያ ንዓኺ እንተኢልክኒ ክብር፣ ብጣዕሚ ከቢድ እዩ ቃል ክትረኽበሉ። ናይ ብሓቂ እዩ ከቢድ። ምኽንያቱ ቤት ትምህርቲ ሰውራ ንዓይሲ መንነት እያ። ቤት ትምህርቲ ሰውራ ንዓይሲ በቃ ህይወት እያ፣ ፍቕሪ እያ፣ ስድራ ቤት እያ፣ ኩሉ እያ። ከምዚ ዘዕለልኩኺ ኣነ ነብሰይ ኣይፈልጥን እየ ነይረ። ጓል 3 ዓመት ሲ ወላ ሓንቲ ከይፈለጥኩ እንታይ እዩ ስድራ ቤት። I remember ሕጂ ምስ ተስካለይ ገለ ክንዕልል ከለና ከመይ ኢለ ካባኹም ክፍለ ከለኹስ ከመይ ተፈልየ እስከ ኣረድእኒ ገለ ክብላ ከለኹስ ንብዓት እዩ ዝመፃኒ። ብጣዕሚ ሕሰብ እየ ጓል 3 ዓመት። ሕጂ ወላ ንሳ እውን ትነብዕ ኣይትፃወሮን እያ። ነቲ ናይቲ ግዜ እቲ ዝነበረ ኩነታት እቲ ህይወት ገለ ክትፈልጦ ከላ ፈትዮም ኣይኮኑን ስድራና ናብኡ ናብቲ በረኻ ናብቲ ገድሊ ናብቲ ምሻለኪ ብጣዕሚ ህይወት ከምቲ ፈታኒ ህይወት እዩ። ህፃን ኮንካ ክትከዶ ግን ከምኡ ክገብሩ ከለዉ ዕላማ ስለ ዘለዎም፣ ጀጋኑ ስለ ዝኾኑ፣ ንፉዓት ስለ ዝኾኑ፣ ናይ ብሓቂ ከዓ ዕላማ ስለ ዘለዎም፣ እሙናት ከዓ ስለ ዝኾኑ እዮም ከምኡ ዓይነት ውሳነ ወሲኖም። ብዝኾነ ግን ኣብቲ ታሪክ ክመሰኪ ክኸይድ ከሎ ከዓ ናይ ቤት ምሰውራሲ ገዲፋትኒ ምስቶም ተኣኪቦም ነበሩ ቆልዑስ ሓንቲ ቃል ዝክር ትብለኒ። ኣነ ይዝክራኒ እሳ ከም ተዕለኒ ማለት እዩ። ክትገድፍኒ ዲኺ ደኣ ሕጂ ኢለያ። ኣደ ኮይነ ብናታ ቦታ ብሩክ ወደይ ወሊደ ኣለኹ። ብዛዕባ ብሩክ ዝኾነ ነገር ክሓስብ ክጭነቕ ገለ ከለኹ ኣብ ናታ ቦታስ ንሰከንድ ክኣቱ ይክእልኒ ሕጂ ክነግረኪ ማለት ሲ ክትገድፍኒ ዲኺ ደኣ ኢለያሲ እንዳነበዐት እያ ተመሊሳ። ዲኮን ስለ ዝኾነ እያ ፎቃ ሂባትና እንዳነበዐት እያ ከይዳ። ካብዚኣ ንኒኦ ኣነ ስድራ ይፈልጡ ተሓዚለ ድየ ተሓንጊረ ድየ ዋዴቨር ከይደ ናብቲ በረኻ ማለት እዩ። ሕጂ ኣብኡ ምስ ከድኩ ቤት ሰውራ ዝበሃል ምስ ኣተኹ ሲ ወላ ሓንቲ ይፈልጥን እየ። ካብ ንፊዮሪ ጥራይ በቃ ኣብዚ ምሳይ ስለ ዝነበረ ዝለመድክዋ ሰብ ሕሰብ እዮም። ሓው፣ ሓፍቲ፣ ኣደ፣ ኣቦ እዚኦም ሲ ባህርያዊ እዮም። ባህሪ ሓደ ሰብ ሲ ክፍጠር ኮለስ ኣቦ፣ ኣደ፣ ኣሕዋተይ እዩ ዝዛረብ። እዚኦም ክንብሎም ኣይንኽእል። ኣይ ኣነ ከም ናተይ ኤክስፔሪንስ ነዚኦም ክብሎም ኣይክእልን እየ። ኣይፈልጦምን እየ። ፊዮሪ ተይልክንስ ሓፍተይ ዘይኮነስ እዚኣ ምሳይ ዝነበረት፣ እዚኣ ምሳይ ዝለመድክዋ። እሱ እዩ እቲ ታሪክ። ናታ ከዓ ኣብቲ ቤት ምስ ወረቐቱ ምስ በልና ካብ ኣፈልዮም ናብ ማልሲሳ ናብቶም ናታ ናብ ካልእ ጋንታ ኣትዮማ ንዓ ናብቲ ሓደ ናቶም ህፃናት ኣትየ ካብኡ እኒኦ ምስኣ ዘሎ ታሪኩ ተወዲኡ ማለት እዩ። ካብዛ ሰዓት እዚኣ ንመን ትፈልጥ ተልክኒ? እቶም ኣብኡ ዝፀንሑኒ ህፃናት፣ እተን ኣብኡ ዝፀንሓና ኣለይቲ፣ እተን ኣብኡ ዝፀንሑኒ ኩሎም፣ እቲ መምሃራን፣ እቲ ጎቦ፣ እቲ በረኻ፣ እቲ መከራ፣ እቲ ሽግር፣ እቲ ኩሉ እሱ እዩ፣ እሱ እዩ ንዓይ ሰሪሕኒ፣ ከም ብሓድሽ ተሰሪሐ ማለት እዩ። ተረዲኽኒ? ሶ ኣቦ ኣደ ገለ ክብል ኣይክእልን እየ ኣብታ ሰዓት እዚኣ ኣነ ኣይፈልጦምን እየ። ሕጂ ምትእስሳር ምእንቲ ክትኮነኪ ክሳዕ ክንደይ ህይወትና ክስታይ ከም ዝኾነ ማለትሲ ከምኡ ጌርና ከም ዝተኣሳሰርናሲ ኣብቲ ሰዓት እቲ ድሕሪ ክንደይ ይኸውን ኣይፈልጥን እየ ኣቦይ ይመፅኒ ክርእየኒ ማለት ተጋዳላይ ኮይኑ ከምዚ ሃሳስ ምስሊ ምናልባት ጋገ ከይህሉ ፈሪሐ ምክንያቱ ሃሳስ ምስሊ እዩ ዝርድኣኒ። ሕጂ መፂኡ ቤቱ ትርሓስ ኢሉስ ቆልዓ ኮይነ ማለት እዩ። ከምዚ ቀጢን ነዊሕ ፅቡቅ በቃ ከምዚ ምሻለኪ ክሽፍ ገይሩ ገለ መፂኡ ኣብቲ ሑፃ ምስቶም ቆልዑ መፃወተይ ክፃወት ፀኒሐስ እንዳጎየኹ ከይደ ማለት እዩ። ትርሓስ ኢሉ እተን ኣለይቲ እየን ደራኽባና ምስኣቶም ምሻለኪ ፈቃራት እየን ንሳተን ንርእሰን። እቲ ኣቡ ስድራኻ ክራኽባኻ ከለዋ ንዐን ክስምዐን ዝኽእል ቃንዛ ክነግረኪ ይክእልን እየ፣ ክግምግሞ ይክእል ማለት ክገልፀልኪ ይክእልን እየ። ብዝኾነ ግን ኣራኺባትና ማለት እዩ። ሕጂ ሓቂፉኒ። ኣነ ሓደ ተጋዳላይ ሓቕፈኒ ኣሎ ኢለ እየ ዝሕቆፎ ዘለኹ እምበር ኣቦይ ክብል ኣይክእልን እየ። ኣቦይ ኣይኮነን ንዓይ ማለት እዩ። ታሪክ ናይ ኣቦ ዝበሃል ሲ ኣይተፃሓፈን ኣሎ ብወሰይ። ቤት ምሰውራ ከምዚ ዝተወሰኑ ኣለይቲ ኣቦኻን ኣዴኻን እዮም እሶም መምሃራን ናትካ ኣቦኻን እቲ ቅርፂ ናይ ፋሚሊ ናይ ስድራ ዝበሃል ከማንሲ ከም ዝብለኪ ፍሉይ ነገር እዩ ጌርካ ኢኻ ኣብ ርእስኻ ትፅሕፎ ማለት እዩ። ሽዑ ሓቂፉኒ ገለ መን ሽምኪ ይብለኒ። ትርሓስ ኢለ ከምዚ ፀያፍ ኮይኑ ስምዓኒ። ትርሓስ መን ኢሉኒ። ትርሓስ ክፍላይ ኢለ ከምዚ ምሻለኪ ከምዚ ታሽም እንዳኾንኪ ትርሓስ ክፍላይ ኢለ ኣነ እንታይ ከ ኢሉኒ። እንድዒ ተጋላላይ ኢለ ክፍላይ ትፈልጥዮ ዶ ኢሉኒ። ኣፈልጦን እየ። እንታይ ዝበሃል ክፍላይ እሞ ማለት መፀውዒ ስም እየ ዝሓስቦ ዘለኹ እምበር ኣቦ፣ ባይ፣ ፍቕሪ ገለ ኣይከይድን እዩ እቲ ልብኻ። I don't know ንዕኡ ክፈጥረሉ ዝኽእል ቃንዛ። ኣነ I swear God ከምዚ ሕጂ ኣብዚ ሕጂ ኮይና ወላዲ ኮይንካ ክስምዓካ ዝኽእል ቃንዛ ስለ ዝርድኣኒ እሞ ከዓ ኣብቲ በረኻ እሞ ከዓ ሞትን ካልእን ዝፅበየካ ዘሎ ቃልሲ ኣይፈልጠካን እየ ክትብሎ ከለካ ነቦኻ ሽዑ ብኢደይ ሒዙ ነቲ ሑፃ ድምድም ድምድም ኣቢሉ ትርሓስ ክፍላይ ኢሉ ክፅሕፍ ከምዚ ሕልሚ ኮይኑ ይስምዓኒ። ኣይተዳፋነቕኩን ከማን ብድሕሪኡ ሽዑ ንፍዕቲ እዛ ጓለይ ንፍዕቲ ኩኒ ኢሉኒ ማለት። ስለዚ ሳክቢር ቤት ምሰውራስ ከምቲ ኣነስ I don't know ግዜ ሂብንስ ብዛዕባኡ ክፅሕፍ እንተዝኽእል መዋእል ዕድመ ፅሒፈ ከማን ኣይክውድኦን እየ። ታሪክ ቤት ምሰውራስ እዚ እዩ። ሕጂ ምስኣ ተኣሳሲረ እቲ ናይ ወለዲ ቦታ እተን ኣዴታት ኣብኡ ደዕብያና ነበራት ኣለይቲ ሒዞንኦ እየ። ወዚና ትበሃል ኣላይት ሓንቲ ካብተን ኣላይት ዘይርስዓ ኩሉ ግዜ ትሓቕፈኒ እንታለኪ ክዳንካ ፅሩይ ብጣዕሚ እቲ ዘሎ ፅቡቅ ንዓና ህቡና እዝክራ በቃ ኩሉ ግዜ ኣደይ በቃ ኣደይ ኢለ ዝዝክራ ሮዚና ስማ። ስለዚ እንታይ እዩ ከሕፅረልኪ ኩም ዕድል እንትበኩም ከምዚ ቤት ምሰውራሲ መንነት እዩ። ስለዚ ኣብ ዝበፃሕኩ በፂሐ ኣብ ድኸድኩ ከይደ ኣብ ዝሃለኹ ሃልየ ኩሉ ግዜ ቤት ምሰውራ እንታይ እዩ ንዓኺ ተልክንስ መንነት እዩ። ትርሓስ ትበሃል ክፍቲ ቤት ምሰውራ እያ ፒሪየድ። ህይወት ቤት ምሰውራስ እቲ ህይወትና ሲ ከመይ ነይሩ? እንታይ ብድሆታት ከ ነይርዎ? ኣብቲ ቤት ምሰውራ ክንነብር ከለና እቲ ህይወትና እንታይ ይመስል ነይሩ? ብድሆታቱ ከ? እቲ ንሕና ዝነበርናዮ ህይወት ኣነ ክርእዮ ከለኹ ሲ ከምዚ ካብ ክኸውን ኣይክእልን እዩ ኢልካዮ ግን ዝኾነ ነገር በርከ ክጋደል ዝወፀ ተጋዳላይ ንዓኻ ኣቦ ክኸውን፣ ክጋደል ኢላ ዝወፀት ተጋዳሊት ንዓኻ ኣደ ክትከውን እሞ ኸዓ ኣብቲ ገድሊ ኣብቲ ኣዝዩ ከማን ዳሕራይ ኩነታት ናይ ገድሊ እናተዓፃፀፈ እናዓበየ ብዝሒ ሰቡ እናዓበየ ኣብ ዝመፀሉ እዋን ካልእ እናተቐየረ መፂኡ። ሕጂ ኩነታትና ኣነ እንታይ ይብል ብዓቕሚ ናይቲ ገድሊ ብዓቕሚ እቲ ክግበር ዝከኣል ከም ሓደ ናይ ናፅነት ምንቅስቃስ ኣዝዩ ፅቡቕ ነገር እምበር ነይሩ ህይወትና እዩ። ግን ኣብ በረኻ ኮይንካ ክንድዚ ብዝሒ ኩናት እናካየድካ እቶም ክጋደሉ ዝመፁ ሰባት ድማ ሙሉእ ግዜኦም ሙሉእ ህይወቶም ስድራ ኮይኖም ንዓኻ እናኣለዩ ኣብ መንጎ ከምዚ ዝበለ ቃልሲ ብብረት ቃልሲ ከዓ ናይ ቀፃሊ ወለዶታት ክተካይድ ከለኻ ሃጓፋት ዝብሉ ኣይኮነን። ኣብቲ ዝሓሸ ህይወት እኮ እቲ ህይወትና ንባዕሉ ሃጓፋት ኣለዎ፣ ዘይምላእ ነገር ኣለዎ፣ ምስ ግዜ ከዓ ትበፅሖ ነገራት ኣለዎ። ስለዚ ቤት ትምህርቲ ሰውራ እቲ ብድሆታቱ ኣብ ግዜ ቃልስን ኣብ ግዜ ኩናትን ኣብ ግዜ ካብ ሓደ ናብ ሓደ ቦታ እናተጓዓዝካ ዝሓሸ ውሑስ ቦታ ንህፃናት ዝሓሸ ውሑስ ዝኾነ ኩነታት ኣየር ዘይንሓመሉ በርከ እቲ ሕክምናና ከም ትፈልጥዎ እቲ ሕክምናና እዩ። እቲ ሕክምናና ናይ ሓቦ ናይ ኒሕ ክትገብር ምድላይ ብዙሕ ነገር ዝጎድሎ በዚ ተጋዳላይ ኮይንካ በዚ ውጉእ እናኣለኻ በዚ ንኣሽቱ ህፃናት ክትኣሊ ሓላፍነት ስድራታት ዝኸብድ ሓላፍነት ናይ ሙሉእ ሕብረተሰብ ሒዝካ ክትከይድ ብድሆታቱ ደኣ ካብ ጀልሃንቲ ካብ ዜሮ ጀሚርካ ብበዓል ቀብሪ ወት ጌርካ ብበዓል ዓራግ ቦምቦቤ በዓል ጊህተብ ጌርካ ንጀልሃንቲ ክትኣቱ፣ ጀልሃንቲ ምስ ኣዝዩ ምዉቕ ኩነታቱ፣ ግን እቶም ዝነበሩና ኣለይቲ፣ ገድሊ ንገሊኡ ገደል ክኸውን ይኽእል እዩ። ኣነ ንዓይ ገድሊ ግን ሓደ ጽቡቕ ናይ ህይወተይ መስርሕ ወይ ከዓኒ ኣካይዳ ወስዶ እሞ፣ እቲ ብድሆታት ኣብ መንጎ እቲ ንስኻ ነቲ ብድሆ ክትብድህ፣ እቲ ብድሆታት ካብ በበእዋኑ ይመጽእ እሞ፣ ዋላ ኣብዛ ሕጂ ዘለና ህይወት ብዙሕ ሃህ ዝበለ ቦታ ኣብ ህይወትና ኣሎ። ኣብ ገድሊ ከዓ ከምኡ ሃህ ዝበለ ክብል ከለኹ፣ ብዓቕሚ እቲ ገድሊ ክግበር ዝከኣል፣ እቲ ኩሉ ኣይከኣልን እዩ ዝተባሃለ ነገር ይግበር። እቲ ዘይግበር ነገር ከዓኒ ዓቕሚ ጥራሕ ስለ ዘይተረኽቦ፣ ኣብ እዋኑ ክኸውን ስለ ዘይከኣለ እዩ ዝብል። ምኽንያቱ ኣብዚ ኩሉ ጉዕዞታትና ክንከይድ ከለና፣ ጽምኢ ማይ ነይሩ፣ መገድታት ክንከይድ ማይ ዘይብሉ፣ ትኸይድ ኣብ ቤት ትምህርቲ ሰውራ ሓደ ተላጋቢ ሕማም መጽእ ብብዝሒ፣ እቲ ውድብ ሙሉእ ዓቕምታቱ ናባኻ ይገብር። ምኽንያቱ ኣብ ሓደ ግዜ ዝከረንስ ኩላትና ዓበቕ ሓሚምና። ዓበቕ እዚ ሓደ ካብቲ ብድሆታት ናይ ጥዕና እዩ። ዓበቕ ነይሩ፣ ከም በዓል ኒፍዮ ፍሮማይ ኣብ ሓደ እዋን ኣብ ዜሮ ከለና እዩ ኩሉ ሰብ ሓሚሙ። ሕጂ እዚ እቲ ብድሆታት ናይ ህይወት እዩ። ቤት ትምህርቲ ሰውራ ግን ምስ ኩሉ እዚ ኩሉ ብድሆታቱ፣ እቶም ዝመሃሩና፣ እቶም ዝኣለዩና፣ እቶም ንባዕሎም ውላድ ከይወለዱ ውላዶም ንሕና ዝኾንና፣ ናይ ውላድ መቐረት ብኣና ዝሓለፉ፣ እቶም ዝተሰውኡ ይኾኑ፣ እቶም ህልዋት መምሃራንና፣ ኣለይትና፣ ሓካይምና፣ ዋላ እቶም ንውሕስናትና ምሳና ዝንቀሳቐሱ ዓበይቲ ተጋደልቲ፣ ብጣዕሚ ነገር ነቲ ብድሆታት ኣብ ህይወትና ዝመጽእ ነበረ፣ ንሶም ቀሊል እናገበርዎ፣ ንሕና ነቲ ህይወት ክንመስሎ ደኣ እምበር፣ ህይወት እቲ ሕማቕ ነገር፣ እቲ ብድሆታት ንሱ ይገጥመና፣ ንሕና ከዓ ንገጥሞ እንታይ ንኸውን፣ እቲ ገድሊ ብዓቢ ዓቢ ቦታ፣ ቀጻልነት ህይወቱ፣ ናይ ሎሚ ህፃናቱ፣ ናይ ፅባሕ መራሕቱ፣ ናይ ፅባሕ ቀፃልነት ህይወቱ ስለ ዝነበርና እቲ ብድሆታት ላነ ቤት ትምህርቲ ሰውራ ግን ብኩሉ ኩሉ ከምቲ ሽሙ ዝብሎ፣ ሓደ ናይ ገድሊ ካብ ንእስነቱ ተመክሮ ናይ ቃልሲ፣ ተመክሮ ናይ ብረት፣ ተመክሮ ናይ ፀገም ገይሩ ዝሓለፈ ውላዱ ስለ ዝኾንና፣ እቲ ዝገጠምናዮ ወይ እቲ ዝገጠመና ብድሆታት እቲ ኣብ ኩሉ ህይወት ናይ ሰብ ዝመፅእ እዩ። ዝከረኒ ዕጭጭታ ናይ ነፈርቲ ሓደ ቆልዓ ቀሊል ኣይኮነን። ጫማ ዘይብሉ እግርኻ ክትከይድ፣ ግን እዚ እቲ ውድብና እቲ ክገብሮ ዝኽእል ኩሉ ምስ ገበረልና፣ እቲ ዓቕሚ ጥራሕ ስለ ዝሓፅር ደኣ እምበር፣ እቲ ውድብና ወይ ከዓ እቲ ብዓቢኡ ሕብረተሰብና ድርበሎ እቲ ቤት ትምህርቲ ሰውራ፣ እቲ ክግበር ዘይከኣል ቅድሚ ነብሶም ንዓና፣ ቅድሚ ህይወቶም ንዓና፣ ቅድሚ ጥዕንኦም ጥዕናና፣ ቅድሚ ድሕነቶም ድሕነትና፣ ቅድሚ ምብልዖምን ምስታዮምን ንዓና ዘቐድሙ፣ እዚ ቤት ትምህርቲ እዚ ኣነ እቲ ብድሆታት ከማን ሕጂ ከም ዓቢ ብድሆታት ኣይርእዮን እየ፣ ግን ኣብ ሓደ ሓርነታዊ ቃልሲ እሞ ከዓ ናይ በረኻ ገድሊ ኮይኑ፣ ዓንዲ ሕቆ ዘይብሉ መሊኦም ተፃባእቲ ዘለዎ ገድሊ፣ ንሕና ብድሆታትና ቀሊል እዩ ነይሩ። ህይወትና ካብ ብጣዕሚ ነገር ኣነ ንገድሊ፣ ንህዝባዊ ግንባር፣ ንኩሎም እቶም ህይወትና ነዛ ናይ ሎሚ ዘብቅዑና፣ ነቶም ድሕሬና ዝገደፍናዮም ይኹኑ ንሕና ነዛ ሎሚ ዘብቅዓና ድማ፣ ኣነ ፅቡቅ እዩ ነይሩ ብል። እቲ ብድሆታቱ ከዓ ኖርማል እቲ ኣብ መስርሕ ናይቲ ዝነበርናዮ መስርሕ ዘጋጥም ብድሆታት እዩ ገጢምና። ነቲ ኩሉ ገጢምና ቤት ትምህርቲ ሰውራ ክትወፅእ ከለኻ ሓደ ሙሉእ ዜጋ፣ ሓደ ብቁዕ ዜጋ፣ ካብዚ ኩሉ ብድሆታት ወፂኻ ብቁዕ ዜጋ፣ ኩሉ ሰብ ዝሕበነልካ ቤት ትምህርቲ ሰውራ ብግንባሩ እምበር ብሕቁኡ ሓደ እኮ ቤት ትምህርቲ ሰውራ ፈሪሑ ኣብ ኩነታት ኣብ ኢዱ ዘይህበላ ሞት ዝመርፀላ ካብ ምምራኽ ኣብነት ዝኸውን ሓደ ንሓቂ ደው ዝበለ ዜጋ ዝወፃሉ ቤት ትምህርቲ። እዚ ብድሆታት ኣነ ከምዚ ዓይነት ዜጋ ስለ ዘብቅዓና ኣነ ምስጋና ይብፅሓዮ። ኩሉ ህይወትና እቲ ኩሉ ብድሆታት ከዓ ናትና እዩ፣ መብልዒና እዩ ነይሩ። ክንዓቢ ከለና ብብድሆ ስለ ዝዓበና ሎሚ ኩሉ ነገር ንዓና ቀሊል። ኣነ ከምዚ እየ ዝገልፆ።